In the name of God and his leader, the archangel Gabriel, blessed art thou among the hosts of heaven. Do not be afraid, Mary, you have found favor with God. You will conceive and give birth to a son, and you are to call him Jesus. ኣብዚ ቀረባ እዋን ዝረኸብክዎም ዓብዪ ኣቦ ብጣዕሚ ዝገርም ነገራት ልዕሊ እቶም ናይ ዓለም ኣቀፍ ዝበሃሉ ፈላስፋታት ከመይ ገይሮም ሰላም ከመይ ገይሮም ህዝቢ ክወሃዱ ከም ዝኽእሉ እሞ ከዓ ብተግባር እሞ ከዓ ብሓገዝ እሞ ከዓ ብረዳእታ እሞ ከዓ ዝተጎድአ ሰብ ብምርሕራሕ ብጣዕሚ ዝገርም ነገራት እናሰርሑ ዘለው ዓለም ብዓለማ ዳርጋ ክስብስብዎ ተቃሪቦም ዘለው ኣቦና ብዛዕባኦም ጋዕለኩም ማለት ሲ ኣብ ሰብ ኣብዚ ሕጂ ሰዓት ብጣዕሚ ብዝኸፍእ ዓለታውነት ኣብ ክፍኣት ኣብ ዘረኝነት ኣብ ብሄረተኝነት ተሸሚሞም ዘለሉ ሰዓት ሓደ ኣቦ ኣብቲ ልዕሊ ፀጋኦም ኣብቲ ልዕሊ እርዳእታ መሃቦም ኣነ ሓላፍነት ኣለኒ ሓላፍነተይ ከዓ እቲ ብሰንኪ ዝተደጋጋሚ ጦርነታት ዝተደጋጋሚ ውግኣት ዝዓነወ ኣብ መንጎ ኤርትራን ኢትዮጵያን ዝርከብ ከባቢታት ብሰፊሑ ክሕግዝ ብሰፊሑ ሰባት እንዳተሓባበርኩ ክሕግዝ ዘለኒ እንዳበሉ ዝተፈላለዩ ካባይ ጀሚር ዝተፈላለዩ ሰባት እንዳረኸቡ ብጭቡጥ ብጣዕሚ ብዙሓት ናብ ሚልዮናት ዝቁፀር ቅርሺ ውሽጢ ከም ዝደገፉ ሕጂ ከዓ ኣነ ኣትሊስት ካብ ዝፈልጦም እንኳን ኣማይታ ተሸሓት እንዳሃቡ ብሩኡይ ለውጢ እንዳምፅኡ እንደገና ልዕሊቲ ዝህብዎ ዘለው ዝገብርዎ ዘለው ምግባረ ሰናይ ከዓ እቲ ብጣዕሚ ዝገረመኒ ኣነ ናይ ህዝብታት ውህደት ንምርግጋፅ ናይ ህዝብታት ሃይማኖቶም ህዝብታት ኣብ ሃይማኖቶም ተጠርኒፎም ክንቀሳቀሱ እንድሕር ክኢሎም እቲ ኩናት ዝበሃል ወረ ኩናት ዝበሃል እርግፍ ኣቢሎም ገዲፎም ናብ ጥዑይ ማሕበረሰብ ክመፁ ይኽእሉ እዮም ዝብል ኣተሓሳስባ ብጣዕሚ ዝደጋግምዋ እዮም ገገሊዩ ብራእይ ገገሊዩ ብሕልሚ እንዳረኣዩ እዮም ብጣዕሚ ጠንካራ ብዝኾነ እምነት ዝንቀሳቀሱ ዝነግሩናን ዘለው ከምዞም ብሩኽ ኣቦና ኣባህላ ኣብ ትሕቲ ናይ ቅዱስ ገብርኤል ብስራታዊ ኢሎም ኣብ ዝተፈላለዩ ናይ ዓለም ክፍሊ ዘለው ሰባት ብምትእኽኻብ ሰባት ዝብለኩም ዘለኹ ኣብናቶም ኤርትራዊ ኣብናቶም ትግራዋይ ወይ ኢትዮጵያዊ ዝበሃል ነገር የለን እቲ ኣብ ዶብ ከባቢ ዝርከብ ህዝቢ ዝተዋሃደ ህዝቢ እዩ ሓደ ህዝቢ እዩ ኢሎም እዮም ዝካትዑ ሓደ ህዝቢ ሓደ ሃይማኖት ሓደ ባህሊ ቁጠባዊ ምትእስሳሩ ከዓ ብሓደ ክኸይድ ዝኽእል ኣብ ሓደ ተተበጢሱ ሓቢሩ ክጣፋእ ዝኽእል ስለዚ ብስም ቅዱስ ገብርኤል ብስራታዊ ኣብ ዙርያ ዓሲልና እቲ ማሕበረሰብ እስላማይ ክርስቲያን ከይበልና ኣብቲ ዶብ ዝርከብ ማሕበረሰብ ዘለዎ ማሕበረ ኢኮኖሚ ፀገም ማለት ብፍጥነት ወይ ከዓ ድንገት ዘድሊ ነገር እንተልዩ ምርዳእ ናይ ስነልቦናዊ ድጋፍ ምግባር ሃይማኖታዊ ጥንካረ ንክህልዎ ስልጠናታት መሃብ ዝተፈላለዩ ናይ ተፈጥሮ ሓደጋታት እንድሕር ኣጋጢሙ ንኣብነት ኣብዚ ከባቢ ዛላንበሳ ዝኾነ ዲጋ ተበላሽዩ ነይሩ ንዑ ኣማይ ተሸሓት ልኢኾም እቲ ካልእ እቲ ብጣዕሚ ዝገርመኒ ዘሎ ናይዞም ኣቦና ነገር ሓደ ናብ ሚድያ ወፂኦም ክፍለጡ ዘይምድላይ እዩ እቲ ካልኣይ ከዓ እቲ ብጣዕሚ ዝገርም እቲ መወቆላዊ ዝኾነ ማንነት ናይ ህዝብና ኩሉ ኣብ ጠርጢሮም ብምዝራብ ናብ ምንቅስቃስ ኣትዮም ዘይተኣደነ ቅርሺ እንዳለኣኹ ዝተፈላለዩ ኣብ ፀገም ዝወደቑ ኣሕዋትና ኣሓትና ዓበይቲ ሽማግለታት ዝረድሉ ዘሎ ከይዲ ብጣዕሚ ዝገርም ኣነፍቲ ሓገዝ ጥራሕ ኣይኮንኩን ፎከስ ዝገብር ሕድሕድ ምንቅስቃሳትና ናብ ሃይማኖታዊ መሰረትና እንድሕር ተመሊስና ሓደ ርህራሄ ካልኣይ ምትሕግጋዝ ሳልሳይ እቲ ሰላም ሃይማኖታዊ ሰላም ብምስባኽ እቲ ዝንዓመታት ዝጥፈአና ውግእን ወረ ውግኡን ከነጥፍእ ንኽእል ኢና ብዝብል
بعرس أمنت يوم استفلا لي خبابتات عالم سبات زت أخاخو زلوا مالتي أنا عدلني خوينا خافتم زمرصوهم ويم طيقوهم حدا اتا زخالك واخ قبر زنقساقس زلخو مالتي اتا بتعم زقرم اديتاتنا خمزنا يبونا عينت امنت نيرون اب كبابينا كباب زلمبسن قولهم خادا سمجانا مولو طقلالا اندحر زناب طفيو اديتاتنا انتين زغورا نيران اديتاتنا خمهللا يوصع تمهليلن كع اتو بتعم زقرمن بقولعنتي كلخو زستاوسو تمهليلن انت خونا بحدا معلت مبزحتي غزي انت زي كوين كع اب كلاي معلت زناب حيزن نملسا كمهللا خلو كع بتግራይ جمرا ኢትዮጵያ ማለትي بتግራይ جميرن بኤርትራ ዘይረን ينزمصا ማለትي ስለዚህ خلت عدታት ዘለው ዶባት ተማህሊለን ዝናብ የምጻ ነይረን ማለትي እቲ እምነተንቲ ምህልላ ነቲ ካብ ልብ ጽለዩ ዝነበራ ከዓ እግዚአብሔር ሰምዐን ሞ ሜትሮሎጂ ቀይራ ነይረን ማለትي ሜትሮሎጂ ወይ ከዓ ዝናይ ትንበያ ዝበሃል ናይ ክላይማቲክ ቼንጅ ቀይረን ምስ እግዚአብሔር ኮኔክት ይገብራ ነይረን ሕዞም ቡናው እንታይ ምዝሉ ዘለው ናብቲ ፈጣሪና ናብቲ መወቆላዊ እምነትና እንድሕር ተመሊስና ጦርነት ዝበሃል ነገር የለን ስእነት ዝበሃል ነገር የለም ሃፍታም ይዓድና ናይ ነንባዕልኻ ምብልላዕ ይበሃል የለን ምክንያቱ ሃይማኖት አረጋጊዑ ዝዓሞኻ እንዳ ነበርካ ዝዓሞኻ እንዳ በልዓኻ ትነብረሉ ዓብይ ጸጋ ይክበና ልዕሊ ማንም ከዓ እቲ ንዓመታት ካብ ትምህርቲ ካብ ስልጣነ ካብ ዝተፈላልዩ ዓለም ዝበጽሐቶም ንሓና ዝግበአና ነገራት ዘይረኸብናዮ እሱ ንኽንረክብውን ዓብይ ዕድል ይበና ስለዚ ናው እንቀሳቀስ አለና ኢሎም ብጣዕሚ ዓብይ ማሕበር ሶሪ በእሶም ይፈቱን ኤርትራን ኢትዮጵያ ኤርትራን ትግራይን ዝበሃል ወሰን ናይ ህዝብታት እቲ ፖለቲካ ከም ድሌቶም ይጫወቱ ንሕና ግን ከም ህዝቢ ተሓጋጊዝና እዚ ሕማቅ ግዜ ክንወጽለና ኣብ ሕማቅ ግዜ ሰብ ናብ ሃይማኖት ክምለስ ኣለዎ ይብሉ ምክንያቱ ሲ እንድሕር ኣብ ሕማቅ ግዜ ሰብ ናብ ሃይማኖት እንድሕር ጠንኪሩ ሓደት ዝሓለፈው በሰላ ብእግዚአብሔር ጸጋ ተስፋ ገይሩ ክነብር ይጅምር እቲ ካልኣይ ነገር ከዓ በተሐጋጋዝ ይህሉ እቲ ሳልሳይ ነገር ኣብቲ ከባቢ ብማሕበረ ኢኮኖሚ ምንቅስቃስ ይመጽሞ ማሕበረ ኢኮኖሚ ምንቅስቃስ እንድሕር ለይዎ ከዓ እቲ ማሕበረሰብ ናብ እግዚአብሔር ምስጋና ወቅሪቡ ዝሓሸ ዓለም ዝበጽሐቶ አካይዳ ረኺቡ ዝሓሸ ህይወት ክህልዎ ይኽእል ኢሎም ያምኑ ዘቦቦና ስለዚህ ብዙኾነ ንዚ ምንቅስቃሶም ዝድግፍ ሓደ ኣነት ኣዝኸላ ፐርሰናሊ ዝኾነ ከምዛ ዓይነት ኮንተንትታት ናቶም ምንቅስቃስ ኤዲት እንዳገበርና ንጽዕነላ ቻነል ከፊቶም ኣለው ኣብዚ ታሕቲ ሊንክ ለኩም ፕሊስ ሰብስክራይብ ጌርኩም ሰብስክራይብ ምግባር ንቅርሺ ክስብሰቦ ጥራሕ ዘይኮነ ሰሰው ልዕሊ ማንም ይህብለው እዮም ግን መላ ዓለም በጽሑ ብዝተፈላለዩ ውደባታት በሽም ቅዱስ ገብርኤል ጥራሕ ማሕበር ዘይኮነስ ዝተፈላለዩ ውደባታት ክንሕግዝ ህዝብና ከነድሕን ከም ንኽእል ኣብ መላ ዓለም ዘሎ ሓበሻ ተሓባቢሩ እቲ ብኹናት ዝተጎደ ከባቢታት ንምድሓን ዝግበር ምንቅስቃስ ዝሕግዝ ስለ ዝኾነ ፕሊስ ሰብስክራይብ ገሩ ሼር ጌርኩም ናብ ማንም ሰብ ባጽሕዎ ማለት እዩ ኩላህና ናብ እምነትና ኩላህና ናብ ማንነትና ኩላህና ናብ መወቆልና ተመሊስና እዚ ኣብ ጸገም ዘሎ ህዝብና ከነድሕን ንኽእል ኢና ዝብል ቃል ኣቦና خزارب يدلي أموداتا نمنتاي ناب زخلو قرشي زخلو جنزب أو تيخوم عقمدك كما أرقتوت استقودو أكال قداتينياتات استفل عليها خاو هاي مانوتن وطين زنبرا تي هاي مانوتاوي مخري نفتي ماننتن كملسا بمقوار تقبروا نقر نمنتاي ميديا تزاربوا إلى حتى يوم نيرا أزي بتصحيو እግዚአብሔር يبصحناهم زخونه غزي بدباباي كنوصلا سغاب شعقن مهابنان متحببارنان مدغغافنان አይነ ቋርጽን እስኻ ዝኻልካይ ግበር ኢለውኒ ይኸው ካብሎም አንተ ጀሚረ ለኹ ፕሊስ ከይተሕፍሩኒ እዛ ቻነል ሰብስክራይብ ጌርኩም ኣብ መላ ዓለም ንዘሎ ኣባጽሕዋ ጽቡቕ ኮንተንት ኸጻዓነላ እዩ የቀነለይ